እዝመጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ናይ ሎም ዕለት 3 ጥሪ 2022 መደብና ንጅምር ኣለና ክቡራት ተኸታተልትና ከመይ ትውዕሉ ካብ ከተማ ኑርንበርግ ጀርመን ምሳኹም ዘለኹ ዘካርያስ ክብረ ኣቤ ንሓንቲ መፅሓፍ ዝገልጽ ትሕዝቶ ክህልወና እዩ ሰናይ ምክትታል ካብ ቋንቋታት ኤርትራ ሓደ ዝኾነ ቋንቋ ትግርኛ ኣበርቲዑ ዝሰርሓሉን ዝመራመረሉን ሰብ ወይ ኣካል እንተረኺቡ ኣዝዩ ሃብታም ቋንቋ እዩ በዚ ቋንቋ ሕፅረት ከየጋጠመካ ክትበሃሃል ክትገጥም ክትደርስን ሓሳብካ ብዝግባእ ክትገልፅን ትኽእል ኢኻ ቋንቋ ግን ዝዕቅቦ ይደሊ ዝከናኸኖ ዘማዕብሎን ኣድማሳዊ ክኸውን ዝድርዖን ይደሊ ኣብ ምዕቃብ ምስላታት ኣበው ትግርኛ ናይ ባዕላ ኣስተዋፅኦ ክህልዋ ዝኽእል መፅሓፍ ንኻልኣይ እዋን ተሓቲማ ናብ ዕዳጋ ቀሪባ ኣላ እዛ መፅሓፍ ኣስታት 5,000 ምስላታት ትግርኛን ሕንቅል ሕንቅሊተይን ዝሓቆፈት እያ ነዚ ኩሉ ምስላታት ኣኪቦም ተጠርኒፉ ንወለዶታት ክሰጋገር ፃዕሪ ገይሮም እጃሞም ዘበርከቱ ከዓ ኣቦን ወድን ብሓባር እዮም ደረስቲ መፅሓፍ ያታውን ዘመናውን ምስላታት ትግርኛ መን እዮም ንዝብል ሕቶ ድሕረ ባይታ እዛ ሎሚ ብመንገዲ ናይ ኦንላይን መደበር መፅሓፍቲ ሰማያት ተዘርጊሓ ዘላ ዓባይ መፅሓፍ ንምርኣይ ናይ ኣቦን ወድን ድሕረ ባይታ ምግንጻል ኣገዳሲ እዩ ቀዳማይ ደራሲ ዶክተር ክብረኣብ ወልደ ጊዮርጊስ ኤርትራዊ ኮይኑ ኣብ ዓዲ ቆንፂ ተወሊዱ ዓበየ ብሓልዮት ካቶሊካዊት ቤተ ክርስትያን ከዓ ኣብ ከተማ ደቂ ኣምሓረን ኣስመራን ናይ መባእታን ካልኣይን ደረጃ ትምህርቱ ዛዘመ ቀፂሉ ኣብ ኣዲስ ኣበባ ዩኒቨርሲቲ ኣትዩ ብምምሕዳር ቁጠባ ብኽብ ዝበለ መዓርግ ቢኤ ተቐቢሉ ጉዕዞ ትምህርቱ ብምቕፃል እውን ኣብ ሕቡራት መንግስታት ኣሜሪካ ዝርከብ ፒትስበርግ ዩኒቨርሲቲ ኣትዩ ብመዓርግ ዶክትሬት ተመሪቑ ብድሕሪ እዚ ኣብ ኣዲስ ኣበባ ዩኒቨርሲቲ ንገላ ዓመታት ድሕሪ ምስርሑ ናብ ሃገሩ ተመሊሱ ክሰርሕ ብዝነበሮ ክቱር ድሌት ናብ ኣስመራ ተመልሰ ኣብ ቻምበር ኦፍ ኮመርስ ከም ዋና ፀሓፊ ንቁርብ ዓመታት ድሕሪ ምስራሕ ኣብ ኣስመራ ዩኒቨርሲቲ ከም ሌክቸረር ኮይኑ ድሕሪኡ ከዓ ከም ሓላፊ ክፍሊ ቁጠባዊ መፅናዕቲ ኮይኑ ክሰርሕ ድሕሪ ምፅናሕ ብዝሓደሮ ሕማም ካብ ዓለም ብሞት ተፈለየ ካልኣይ ደራሲ ፕሮፌሰር ኤርምያስ ክብረኣብ ካብ ኣብኡ ዶክተር ክብረኣብን ወላዲቱ ወዘሮ ኣንገሰት ገብረ መስቀልን ኣብ ከተማ ኣዲስ ኣበባ ተወሊዱ ኣብ ከተማ ኣስመራ ዓብዩ ኣብ ቤት ትምህርቲ ካቴድራልን ኮምቦንን ከዓ መባእታን ካልኣይን ደረጃ ትምህርቱ ዛዚሞ ካብ ኣስመራ ዩኒቨርሲቲ ብኽብ ዝበለ መዓርግ ቀዳማይ ዲግሪ ድሕሪ መሓዙ ፈለማ ከም ግራጅዌት ኣሲስታንት ድሓር ከዓ ከም ሌክቸረርን ሓላፊ ክፍሊ መፅናዕቲ ተኽሊ ኮይኑ ሰርሐ ፕሮፌሰር ኤርምያስ ኣብ ዓባይ ብሪጣንያ ናብ ዝርከብ ዩኒቨርሲቲ ኦፍ ሬዲንግ ብምኻድ ብካልኣይ ዲግሪ ተመሪቑ ኣብቲ ዩኒቨርሲቲ እውን ድሕሪ ዶክትሬት ምርምር እናካየደ ጸኒሑ ኣብ ዓመተ 2003 ኣብ ካናዳ ናብ ዝርከብ ዩኒቨርሲቲ ኦፍ ጎልፍ ብምኻድ ከም ተሓጋጋዚ ፕሮፌሰር ኮይኑ ክሰርሕ ጀሚሩ ኣብ 2007 መንበር ተመራመርቲ ካናዳ ማለት ካናዳ ሪሰርች ቸር መዘነት ረኺቡ ኣብ ዩኒቨርሲቲ ኦፍ ማኒቶባ ከም ተሓባባሪ ፕሮፌሰር ኮይኑ ሰሪሑ ካብ 2009 ዓመተ ምህረት ኣብ ሕብራት መንግስታት ኣሜሪካ ኣብ ካሊፎርኒያ ዝርከብ ዳቪስ ዩኒቨርሲቲ ብማዕርግ ፕሮፌሰርነት ስርሑ ዝቐጸለ ኮይኑ ኣብዚ እዋን ከም ኣሶሽየት ዲን ኮይኑ ይሰርሕ ኣሎ ብስነ እንስሳዊ ሞዴል ከዓ ክሳብ ሕጂ ልዕሊ 300 ስነ ፍልጠታዊ ሰነዳት ኣብ ዓለም ለኻዊ መዝገብ ልዕሊ 200 ሰነዳት ኣብ ኣኼባ ዋዕላ 31 ምዕራፋት ኣብ ዝተፈላለየ ስነ ፍልጠታዊ መፅሓፍትን 6 ርእሰን ዝኽኣላ መፅሓፍትን ኣበርኪቱ መፅሓፍ ያታውን ዘመናውን ምስላታት ትግርኛ ምስ ሕንቅል ሕንቅሊተይ ንፈለማ እዋን ቅድሚ ገለ ዓመታት ተሓቲማ ድሕሪ ምዝርግሓ ኣብ ኢድ ሓያሎ ሰባት ኣትያ ነይራ ሽዑ ዝተሓትመ መፅሓፍቲ ስለ ዝተወድአ ከዓ ካብ ሓድሽ ዓመት 2022 ጀሚሩ ንኻልኣይ ሕታም ተጻፊፉ ንህዝቢ ቀሪቡኣሎ ዝኾነ ነዛ መፅሓፍ ብምዕዳግ ከንብባ ንዝደሊ ኣበይ ከም እትርከብ ኣብ መውሃቢ ርእቶ ሊንክ ከነቐምጥ ኢና ብመሰረት ጠለብኩም ድማ ኣብ ዝሓፀረ ናብ ኣባይትኹም ክትለኣኸልኩም ትኽእል እያ
ቋንቋ ከዕቀብ ዝኽእል ንናኣሽቱ ህፃናት ኣብ እዋን ድቃስ ፅንፅዋያት ምንጋር ጉብዝ ምስ በሉ ከዓ በዕላቶም ናይ ቆልዑ ሓዘል መፅሓፍቲ ከንብቡ ምግባር ኣብ ስደት እንተኮይኑ ገና ከይጎበዙ ከለዉ ፊደላት ትግርኛ ምምሃር ትግርኛ ጥራሕ ዘይኮነ ኩሉ ነናይ ባዕሉ ናይ ኣዲ ቋንቋ ክከናኸን ይግባእ። ብቋንቋኻ ምድራፍ ምግጣም ማሰ ምባል መልቀስ ምልቃስ ይኹን ኩሉ ብልሳን ዝካየድ ጥፈታት ምስ ዝዕንብብ ሓያል ሕብረተሰብ ከም እትኸውን ይገብረካ። ቋንቋኻ ምንዓቕ ናይ ካልኦት ጥራሕ ብምድናቕ ንናትካ ምንእኣስ እንተጀሚርካ ነብሰ ውድቀትን ምፍራስ ሕብረተሰብን ይረአ። ስለዚ ኩሉ ኤርትራዊ ኣብ ቋንቋን ጠቓሚ ዝበሃሉ ባህልታትን ፀቒጡ ነብሱ ክፈልጥ ይግብኦ። ብዙሕ ኣንባቢ ደኣ የለን እምበር ኣብዚ ሕጂ እዋን ደሓን ዝኾነ መፅሓፍቲ ብቋንቋና ይፅሓፍ ኣለው። ዝበዝሐ ሰብ ኣብ ሙዚቃን ኣብ ቪድዮን ጥራሕ ስለ ዘድህብ ግን ደረስቲ ብዙሕ ኣይተባብዑን እዮም። ካብዚ ተበጊስና ኣብዚ ሓድሽ ዓመት ኣብ መደባት መስትያት ቤትና ሓደ ናይ መፅሓፍቲ ዓምዲ ከነዳሉ ምዃንና ከነበስረኩም ንፈቱ። ኣብዚ ዓምዲ ደረስቲ ብምዕዳም ብዛዕባ ሓድሽ ስራሓቶም ምስ ህዝቢ ዝላለይሉ መድረኽ ክንፈጥር ኢና። ቀስ እናበልና እውን ናይ ስነ ፅሑፍን ደረስትን ውድድራት ከነተኣታቱ ኢና። ናይ ምንባብ ባህሊ ቀስ ብቐስ ተመሊሱ ሰባት ካብ ኣብ ማሕበራዊ መራኸቢታት ዝልጠፉ ዝተቆናጨሉ ፅሑፋት ናብ ሙሉእ ሓበሬታ ዘለዎም ሰፋሕቲ ፅሑፋት ምንባብ ክሰጋገሩ ናይ ዝከኣለና ክንሰርሕ ኢና። ምስ ዘለና ግዜ ኣዛሚድና ከዓ ንብዙሓት ሓደስትን ገዳይምን ደረስቲ ከነዘራርብ ክንፅዕር ኢና። ቋንቋ ጥዑም እዩ። ብፍላይ ከይተሓናፈፀ ከምቲ ዘለዎ ብጥበብ ዘቕርቦ ሰብ እንተረኺቡ ዓብ ፀጋ እዩ። እቲ ዝመፅእ ወለዶ መፂኡ ኣሎ መእተዊ መደብ መስትያት ቤትና ብመልክዕ ግጥሚ ናይ ዶክተር ርእሶም ሃይለ ክትከውን ዝሓረናሉ ቀንዲ ምኽንያት ንዕምቀት ቋንቋን ስነ ፅሑፍን ኣድናቆት ከም ዘለና ንምርኣይ እዩ። በዓል ነፍሲሄር ዶክተር ርእሶም ሃይለ ንግጥምታት ትግርኛ ሒዞም ክሳብ ናብ ዓበይቲ መድረኻት ዓለም ደይቦም ዝከኣሎም ፅዒሮም እዮም። ንሕና ከዓ ናይ ባዕልና ግደ ክንፃወት ይግብኣና እዩ። ሎሚ ኣብ ሓድሽ ዓመት ያታውን ዘመናውን ምስላታት ትግርኛ ዝተሰሜት መፅሓፍ ካብ ሓንቲ ኤርትራዊት ስድራ ናብ ህዝቢ ብምውራዳ ፅቡቕ እዩ። ኣነ ብውልቂ ኣባል እዛ ስድራ ብምዃነይ ከዓ ድርብ ሓበን ይስማዓኒ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰግድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ